ሰላም ተኸታተልተይ ሎም መዓልቱም ብሓድሽ ቪድዮ መፅአኩም ኣለኹ ሳብ መወዳእታ ተኸታተሉኒ ሓደሽቲ ዝኾንኩም ሳብስክራይብ እናገበርኩም እዚኣ ቪድዮ ድማ ናብ ካልእ ሰብ ምን ክትበፅሕ ላይክ ጀምሩ ነዚኣ ሓራይ እምበር ከሳብ ግብፂ ትቕመጡ ክልተ ሓበሬታታት ሒዘልኩም መፅእ ኣለኹ ፅባሕ ሓሙስ ልክዕ ሰዓት 12 ን45 ደቂቕ ዝፀንሕ ኣብ ላይፍ ኣብ ፌስቡኮም መልስታት ንሕቶታትና ዝህብሉ መድረክ ከፊቶም ኣለዉ ስለዚ እምበኣርከስ ብዝከኣለና መጠን ፅባሕ ላይፍ ክኸፍቱ ስለ ዝኾኑ ኣብቲ ላይፍ ናቶም ንኽትኣትዉ እዚኣ ክሕብረኩም ይፈቱ እታ ፌስቡክ ናቶም ኣብቲ ዲስክሪፕሽን ናተይ ኣብኡ ክቐምጠልኩም እየ ኣብኡ ኣቲኹም ፎሎው ግበርዎ ፅባሕ ድማ ልክዕ ሰዓት 12 ክጅምር እዮም ን45 ደቂቕ ዝፀንሕ ድማ ኩሉ ሓበሬታታት ክህቡና ስለ ዝኽእሉ ብዙሓት ሰባት እውን ንዓይ ትሓቱን ኢኹም ኣብኡ ክትረኽብዎ ትኽእሉ ኢኹም መልስታት ናትኩም ማለት እየ እምበኣርከስ ኣብታ ካልአይቲ ድማ ከምኡ ክወስደኩም ዕለት 21 ብምኽንያት ኣውደ ዓመት ዩኒስኣር ዕፁብ ስለ ዝኾነ ንዕለት 22 ንኽትመፁ ይሕብር ኣለዉ ምክንያቱ ንሰንበትን ንሶኒን ማለት እዩ ሰንበትን ሶኒን ክሰርሑ ኣይኮኑን ዓርቢ ቀዳም ሰንበት ሶኒሲ ክሰርሑ ይኮኑን እምበኣርከስ እቶም ቆፃራ ዘለኩም ንሶሉስ ንኽትመፁ ዩኒስኣር ሓቢሮም ኣለዉ ከምዚ ኣብዚ ዓዲ ኩሉ ትካላት ዝዕፆ ንሱ እውን ናይ ዕረፍቲ ናይ ኣውደ ዓመት ክወስዱ ስለ ዝኾኑ እምበኣርከስ ንሰንበትን ንሶኒን ቆፀራ ዘለኩም ኩልኩም ከይትደኽሙ ኮለል ከይትብሉ ዕፁብ ስለ ዝኾነ ንሶሉስ ክትከቱ ዩኒስኣር ሓቢሮም ኣለዉ እናንበብኩሞ ከይትርስዑ ኣሕዋት ብዝከኣለኩም መጠን እዛ ቪድዮ ድማ ላይክ እስክግበሩ ናብ ኩሉ ሰብ ምናልባት ንኽትበፅሕ ብዙሓት ሰባት እውን ተሓቱኒ ኢኹም ስለዚ መይቢ መልሲ ሕቶታትኩም ክትረኽብዎ ትኽእሉ ኢኹም ኣነ እውን ምናልባት ብስራሕ ምክንያት እንተዘይተታሒዘ ነቲ ላይፍ ክከታተሎ እየ እሞ ነቶም ቋንቋ ዓረብ ዘይሰምዑ ተስፋ ይገብር ክትርጉመልኩም እየ ሙሉእ ትሕዝቶ ናይ ምሸት የራኽባና ምናልባት ስራሕ ስለ ዝኾንኩ ግን ምናልባት ከይሕዘኒ እምበኣርከስ ብዛዕባ ናይ ኡጋንዳ ድማ እንታይ ዝበሃል ዘሎ እስከ ገለ ነገር ክንብል ኣብ ካምፓላ እትነብሩ መንእሰያት ካብ ስምዒት ወፂኹም ህድእ ኢልኩም ንፅባሕ ክትሓስቡን እዚ ትገብርዎ ዘለኹም ናይ ዕግርግርን በኣስን ከይዲ ከም ዘየዋፃኩም ፈሊጥኩም ክትገድፍዎ ሕውነታዊ ምኽሪ ክልግሰልኩም ይፈቱ ሓደ ነገር ኣስተውዕሉ ኣብ ካምፓላ ዝኾነ ምስ ትኾኑ እቲ ኣደራዕ ናብ ስድራ ቤትኩም እምበር ናብ ከባቢኹም ወይ ናብ ኣውራጃኹም ኣይኮነን ንስኹም እንተመይትኩም እውን እቲ ዝኽትም ስድራ ቤትኩም ተዘይኮይና እቲ ዝኽትም ከባቢ ይኹን ኣውራጃ የለን እስኹም እንተመይትኩም እትቕንዘቦ ወላዲትኩም እትሓሞ ወላዲትኩም እያ እትፅለሎ ወላዲትኩም እያ ንስኹም ዝኾነ ምስ ትኾኑ ዝዕንቀፍ መጻኢኹም ጥራይ ዝዝግቱም ኣሕዋትኩም ጥራዮም ባእኹም ዝሓምም ከባቢ ይኹን ኣውራጃ የለን እዚ ዕሽነት እዩ ፅባሕ ኣውያት ከይከውን ግደፉ ንብል ኣለና ፅባሕ ተዓሳ ከይከውን ግደፉ ንብል ኣለና እንታይ ዘበነዮ እንታይ ዘበነዮ እቲ ኩነታት ናይ ኡጋንዳ እቶም ኣሕዋትና ብሰንኪ ናይ ቁማር ዝጀመረ እዩ እቲ ባእሲ ዝብልዎ ዘለዉ ስለዚ እቲ ቪድዮ መምፅኽዎ ነይረ ኩሉ ሰብ ስለ ዝረኣዮ ግን ክዛረበሉ ኣይደለን ስለዚ እንታይ እዩ ትሕዋት ብፍላይ እቶም ኡጋንዳ ትርከቡ ዘለኹም ዩኒስኣር ናይ ኡጋንዳ ምምዝጋብ ኣቋሪፆምና ብዙሕ ትዛረቡ ነይርኩም ስለዚ እንታይ እዩ ዝኾኑ ዘሎ ሰባት ንዓና ኢሎም እንታይ ይሰርሑ ኣለዉ ብፍላይ ኣብ ኤውሮጳ ኮይኖምሲ ሰላማዊ ሰልፊ ብዙሕ ንዓና ዝጠቕመና ነገራት እናትሰርሑ ከለዉ ንሕና ድማ እንታይ ንገብር ኣለና ሓደ ነገር እቶም ኤርትራውያን እንታይ ንኸውን ኣለና ኣብ ዝኸድናዮ ዓዲ መስተ ባእሲ ዓደይ ዓድኻ ኣውራጃ ኤርትራውያን ኢና ፈቲኹም ፀሊኹም ኤርትራውያን ኢና እቲ ባእሲ ግን ኣየቋርፅን ኣብ ሱዳን ከምኡ ነይሩ ኣብ ኣዲስ ከምኡ ኣብ ኡጋንዳ ከምኡ ኣብ ኤውሮጳ ከምኡ ኣብ በዓል ካናዳ ኣብ እስራኤል ዝገደደ ኣብ ግብፂ እውን ተመሳሳሊ ኣብ ስለዚ ሕዋተይ እንታይ እዩ ዝኾኑ ዘሎ እንታይ እዩ ዝኾኑ ዘሎ ክንቀኒ እዩ ዝግባአና ብፍላይ ሶማላውያን ረኣይዎ የመናውያን ረኣይዎ ከመይ እዮም ዝኾኑ ዘለዉ ሱዳናውያን ረኣይዎም ኣብ ብፍላይ ኣብ በዓል ግብፂ ዘሎ ሱዳናውያን ከመይ ተፋቒሮም ይኸዱ ኣለዉ ከመይ ተተሓሒዞም ይኸዱ ኣለዉ ንሕና ግን ዓደይ ወዲ ዓድኻ ኣውራጃይ ወዲ ኣውራጃይ ተባሂሉስ እንታይ ዝኾኑ ዘሎ ሰብዚ
ቁርብሲ ሕዋት ብዝከኣለና መጠን እዚ ከምዚ ዓይነት ነገራት ክነቋርፆ ንክእል ኣለና ናይ ዩጋንዳ ፅቡቅ ነገሩ ክጅምር እዩ ዝበሃል ዘሎ እቶም ዘይተመዝገብኩም ክትምዝገቡ ኢኹም ክኽፈት እዩ ተባሂሉ ዘሎ ምክንያቱ ሕዋትና ኣብ በዓል ኤሮጳ ዘሎ ብሰላማዊ ሰልፊ ብዙሕ ነገር ፅዕሩ ኣለዉ ተስፋ ይገብር እዚ ናይ ግብፂ እውን ቁርብ ተኸፊትልና ዘሎ ንሱ እዩ ዝብል ግምት ኣለኒ ንዓይ ምክንያቱ ብንየው እንድሕር ዳ ፀቕጢ ገይሮምሎም ንሕና ንእው ኢና ነርና በጃኹም ሕዋትና ይእሰር ኣለዋ በጃኹም ሕዋትና ይግፈፉ ኣለዉ ከምዚ ኢልና ብዙሕ ንዛረብ ነርና ብዝከኣለኩም መጠን ሕዋት ነቲ ካልኦት ሕዋትና ዝደኽምዎ ዝፅዕርዎ ዘለዉ ንሕና ንዑ ኣይነበላሽዎ ብዝከኣለና መጠን ነቲ ባእሲ ብሰላማዊ መንገዲ ክትፈትሕዎ ኣይተፅርፉና ኣይተኩሂዩና ምክንያቱ ፅባሕንኮ እንታይ ከጓንፈኩም እዩ ንስኹም ዝሓስኩምላ የብልኩም ኣብ ኡጋንዳ ኮንካ ኡጋንዳ በቲ ሓደ ሓደ ንሕና ንሰምዖ ኣብታ ዓዲ ከምኡ ዓይነት ኣይፍቀድን እዩ እማኻ ብኣማይ ዝኣኽሉ ሰባት ተኣኪብካ ባእሲ ቁሩብ እዚ ስርዓት ዝጎደሎ ኣካይዳ እዩ ስለዚ እቲ ኣብ ኤርትራ ክንገብሮ ዘይንኽእል ነገር ንምንታይ ኣብ ስደት ምስ መፀና ንገብሮ ኣለና ብፍላይ ከዓ ንምንታይ ኤርትራውያን ጥራይ ኮም ንበሃል ኣለና ንምንታይ ኣነ ከም መጠን መንእሰይ ምሳኹም ዝዛረበሉ ናልባት ዓቢ ኮይነ ካልእ ከይኮንኩን ብዝከኣለካ መጠን ግን እንታይ ነቲ ሕማቕ ነገራት ናትካ ንክትገዝፎ ፅቡቅ እዩ ብዝከኣለኩም መጠን ብፍላይ እዚኦም ኣብ መስተ ትርከቡ ዘለኹም ብፍላይ እዚኦም ኣብ ቦታታት ኣብ ናይ ቁማር ትርከቡ ዘለኹም ንሰብ ኣብ ሓደጋ ትእትዉ ዘለኹም ንስኹም ኢኹም ኣነ ይፀርፈኩም ኣይኮንኩን ዘለኹ ወይ ከዓ ካልእ ነገር ኣይኮነን እቲ ሓቂ ንሱ እዩ ምክንያቱ ንሕና ኣብዚ ኸድናይ ዓዲ ብሰንኪ ከምዚታት ጥራይና ዝሰብ ንማረፅ ዘለና ይሕዋትና ክንደይ ጠፊኦም ብሰንኪ እዚ ክንደይ ሰባት መይቶምና ስለዚ ኣሕዋተይ ብዝከኣለኩም መጠን ነቲ ባእሲ ብሰላማዊ መንገዲ ክትፈትሕዎ ክብለኩም ይፈቱ ስለዚ እምበኣርከስ እቶም ትከታተሉኒ እቶም ተተባብዑኒ እናመስገንኩኹም እየ ከየመስገንኩኹም ክሓልፍ ኣይደልን ኣብዚ ደረጃ እዚ ዝበፃሕኩ ስላ ምትብባዕኩም ንደገፍኩምን እዩ ስለዚ እምበኣርከስ ነዚኣ ቪድዮ ክሳብ መወዳእታ ስለ ዝተኸታተልኩማ ኣዝየ የመስግነኩም እቶም ናይ ግብፂ እታ ፅባሕ ዝበልኩኹም ረቡዕ እታ ናይ ፅባሕ ሓሙስ ብዝከኣለኩም መጠን ነታ ላይፍ ክትከታተልዋ መልስታት ንሕቶታትኩም ክትረኽቡላ ስለ ትኽእሉ እምበኣርከስ ኣነ እውን ብዝከኣለኒ መጠን ከምቲ ዝበልኩኹም ነታ ቪድዮ እንተዳ ተኸታቲለያ ኣብታ ላይፍ ክምልሰልኩም እየ ብትግርኛ ተርጉሙ ከምፃልኩም እየ ማለት እዩ ሰላም ምሳኹም ይኹን